زوسنا يو قلصيو مختنا نسلامن حقاو مفتحن كاب حقاون سلاماون مفتحي نلعل نزمتصون وي كفتخ مختنا قصليو تحدو سان مختنا كقصليو مختنا لو الاونت بمخبار كرغاغصي مختنا حدنت حزب تግራይን ሰራዊትን بزطናخر መንገዲ ክንቅጽሎሊናይ ውሳነና እዚ ዝገልጽ ውሳነና ንሕጋዊ ሕገ መንግስታዊ ናይ ዝኽልልን ናይ ሰራዊት ሕገ ደንብን መሰረት ገይሩ ተወሲኑ ብኡ መሰረት ከኣ ክንከዲና ስለዚ ውሳነና ሕግን ስርዓትን ውን ክነኽብር ምዃንና ይዝገልጽ መሰልካ ክበረልካ መጀመሪያ ሕግን ስርዓትን ፈሊጥካ ብሕግን ስርዓትን ክትምራሕ ኣለካ ኣኽሱም ናይ ሕግን ስርዓትን መሰረትና ስለዝኾነ ኣብዚ ኮይና ደጊምና ንረጋግጽ ኣለና ማለት እዩ ተልኾና ንምፍጻም ሓደ ጉድለት ኣፍቲ ሰራዊት ገጢሙ ናይ ናብራ ናይ ደሞዝ ናይ ንከበር ናይ መሬት نخالوت صقمات اوكي ملعلو صبو التجوابر تخكل يكونن فصوم داغم كمزي عينت ነገር ኣብ ትግራይ ክፍጠር ይውሉን ፍጹም ይውሳነና ፍጹም ብዝኾነ መለክይ ንታሪኽን መንነትን ህዝብ ትግራይ ይገልጽን ንናይ ሰራዊትና ሕግን ስርዓትን መምርሕን ኣይገልጽን ናይ ውሕዳት ወላ ይኹን ናይ ብዙሓት ስለ ዝኾነ ይኩነን መብዛሕትአን ኣሃዱ ብጣዕሚ ብዝተወሰኑ ተጋደልቲ ተገሊጹ ትግራይን ህዝብ ትግራይን ዘይንጠልም ምዃንና ኢና ወሲና ዘይንጠልም ምዃንና ከዓ ክነረጋግጽ ኢና እዚኣ ኤርዛ መድረኽ እዚኣ ሓንቲ ክዛረባ ዝደለ ግን ካብ ኣነነትን ውልቃውነትን ወፂና ህዝብናን ዓድናን ንቐድም በተለይ ግን ኩሉ ክብሎ ዝደሊ لمراحتنا نوقس جن كله رأيه خم هزبنا حساب زي ما قبل أنا يبلس أنا لو القوة يخون نايم مع البحر جن ناي كلنا خوين بالتالي هزخ على من تين خد لنا أنا يبلس كاب زبل مرحها كم مرح زي مرأي مرح حيواناتك هم مرح زي مرأي عبية عدي كم عبية عد زي مرأي زي حدا جنيا كيدو خيدو زي تتفلنا بوجن تجراي ناي سلام أجندة خنقص خوينو لحشة تجراي بوجن تجراي ناي سلام كتأنا ناي لمعت كتأنا خدكون تخينا بوم فيدرال منجستي كمل سالون نبلن حتوتات حزنا كازين حتوتات زين لتوسنا خطقسيه مسكور تقلا ميستر لجبرنا للمدرك قدامنت تفانا قلا بوتو يملس اب حنت هاجر وشت خوينكا حنت كلل كتورا بمنتاي حقي سلازي كور تقلا مينستر حق منجست امند مدغيرم وانت خوينو قيرم وانت خوينو نحنا بزين فلطو منجدي مبره يعونا تزي كوين جن تفانا قلنا لا عدو اب حنت ايثيوبيا اب حنت عد زنبر حنت كلل كورا يقلل سلازي محدر مريتنا ون نا يستدادر وسني زلو لابوتنا نملس حزبنا تفانا قل لو جوزي بزبل طياقينا طيقنا مبل كالاي بوعر بورتريا مسرت حق منجستنا ما اخر غيرو تدرار اكال زخنه ناي تبي ال اف اوقنا ون يمل بوعر بورتريا مسرت زبل ون ጥያቄ قريبنا لنا خافتم زغرمنا لنا አካላት لمنتاي تبي ال اف حما يصبر حقاوي يخون زمرح زلو زعابي قده تبي ال اف سلازي تبي ال اف نعكا سلام كمصيل كاب تግራይ تخكل يكون سلازي وعلى بورترياون قوم سلازي يبل يملز زبل ጥያቄنا قريبنا بيفا وركبنا رينا تግራይ سلامن مسلان ጥያቄ تنبر ነገር قاسقاسيت سلام دلايت لمعات دلايت تنبر تفلت انش خمزه يبلا زلعله أرينا لينا. تقرأ له وزي لأتوتها مقنعة سجل صيا ما نمسل فلتة قول عي فلتة من على وقت زواب ركبات تلاوزي لأتوتنا مقنعة سيتعيركم سيجناكم ما يويلم لا فلتكم ذليلكم ولهم مالتي ياو زواب ركبات بزح الدخمة مخانو حنا ونرد عينا قدم خلت عامت هذا أخذ عجرنا نيرنا زتر بالراحة تقرأ يلفل بزح حصات يوم قريهم العالم لله مهرات حصات قريهم لا تقرأ المفتري
ስለዚህ ካዞም ለአራው ሐሳባት ሓደ ነገር ኣብ ተግባር ለዓለ የለይ ስለዚህ ድኻም እዩ ማለት እዩ ዶክተር ዘወርቅ እውን ነጊርና እዩ ብዙሓም ልኸመ ግን ውፅኢታዊ ይኾነ ትደክም ተለኻስ ሓደ ውፅኢት ከተምፅለካ ትግራይ 2016 ዝነበረተይ ከዚ 2018 ለላተ ብጣዕሚ ኣፈላላይ ኣለዎ 2016 ትሐሽ ነይራ ከዚ ላብ ልገደደን ኣቲና ኢና ስለዚ ስራሕና ሲ ልመልስ ዲ ወይስ ላብ ልገደደ ልኸድ ስለዚ ምናልባት ህዝባዊ ርክባት ትምክንያት ተግነኹም ወኒኹም ትላውዚ ለእትወና ምክንያት ተኣይልኩም ተግነኹም ወይንም ላፈለጥኩም ዘልልኩም ወለኹም ማለት እዩ ስለዚ ትምክንያት እኮ ይልፍለጥ ድኻም ጥራሕ ዋጋ እኮ ይውሊ ተማሓይሽ ተኾንካ ተደኸምካ እውን ፅቡቅ እዩ እንተር ላይ ተማሓይሽ ኮይንካ ግን ድኻም ብምንታይ ይድሊ ልሙከራኹም ብጣዕሚ ኢና ንእድ እስኻትኩም ትሐሹ ገርዓልቲ ዓይነት ስትት ልበሃል ሓደ ትካል መስሪት ነይሩ እሱ ብግልፂ ናሕወሓት ደጋፊ ኢልና ኣሎ ናባዕሉ ጉዳይ እሱ ምንም ችግር የብሉ ግን ኣነ ልመስለና ዋኻትም ታ ምክንያት ስየ ተፈለጠት እያ ወይ ያፈለጥኩም ሓዲኩም ኣለኹም ታ ምክንያት እኮ ግልፂ እኮ እያ ታ ምክንያት ትግራይ ላብዚ ለእትወጣ ምክንያት ግልፂ እያ ማንም ሰብ ልፈልጣ ቆልዓ ይፈልጣ ስለዚ እቲ ምክንያት ሲ ክትፈልጥዎ ሞክሩ ትኸዚ ጀሚርኩም ወኒኹም ምናልባት ንሰማዓተ ግን ይፅቡቅ እዩ ካብኡ ላብዚ ናለም መዓንቲ ኣጀንዳ ኣገብእ ዓረና ኣገብእ ክብሊት መስሪቱ ቅድሚ 18 ዓመት ኣገብእ ክብሊት መስሪቱ ቅድሚ 18 ዓመት ምክንያቱም ንዓረና ሓሳብ ብነፃነት ለህዝቢ በፂዑስ ህዝቢ ክውስን ተኾነ ግን እዚ ለዓረና ከጥፎ እዩ ደልዩ ነይሩ ትነበረ ሕወሓት ናብ መንግስቲ መዋቅር ተጠቂሙሲ እንኳን ሓሳብካ ክስማዕ ልባዕልካ እውን ከጥፈካ ይሞክሩ እዚ ደጋጊምና ሰባት ምስለ ትፈልጥዎ ስለዚ ኣገብእ ሲ ኣሕና ኣገብእ ልጀመርና ሓድሽ ነገር ይኾነ ኢላዓናት ኣገብእ ክንብል ኢልና ቅድሚ 18 ዓመት ትመስሪትና ኣብ ነፃ ሜዳ ማለት እዩ ትነበረ ኣሕና ኣገብእ ነበርና ግን ናብ መንግስቲ መዋቅር ድሕንነት ፀጥታ ሓይሊ ልምዓት ጉጅለ ግዛዕ ምዛዕ መስሪቱ እዩ ማይ ለማይ ቀሪብዎ ከዚ እውን ኣገብእ ኢልኩም ሓሳብ ቅድሚ ምምፃእኹም ዝዕጥቂ ኣገብእ ነገርኩም ኢኹም ዴፊኒሽን ነገርኩም ኢኹም ኣብ እግሪ ፅላል ክልተ ነፃ ዝኾኑ ሰባት ብነፃ ዳኛ ልማጎትሉ እዩ ኣብዚ ለለና ፖለቲካ ፓርቲ ግን ሓደ ዕጥቂ እዩ ሓደ ዘይተዓጠቀ እዩ ኣገብእ እስክመፅእ ይኽእል እዩ እዚ መጀመርያ ዕጥቂ ፍትሑ ዕጥቂ ክፍታሕ ይግባእ ኣገብእ ክንብል ስለዚ ወይንም ላብ ዝኾነ ችግር ተእትዎ ኢኹም ማለት እዩ ከምቲ ዝሓለፍና ኣለዎ 16 17 ዓመት ላብ ዝኾነ ችግር ይልኣቲ ስለዚ እዚ ኣግባብ እዚ ኣገብእ እዚ ክሰርሕ ተኮይኑሲ ኩሉ ነፃ ኮይኑ ብሓሳብ ክከራኸር ኣለዎ ሕወሓት ግን ዞም ዕጡቃት ሰራዊት ስናየ እዩ ካኮር ላዕሊ ኣነና ሕወሓት እየ ላበለሲ ኣገብእ ከምዚ ኢለ ካበይ ክመፅእ ይኽእል ሃመኢሉ ክሰርሕ ይኽእል ስለዚ ተርእስቱ እዚ ሓዱሽ ነገር ይኾነይ ለኣና ሰሪሕና ኣሉ ኢና ከዚ እውን ሓንቲ ሕፅር ለለ ጥያቄ ዘባዝን ከየብዝሕ እዩ ሓንቲ ሕፅር ለለ ጥያቄ ኢና ቅድሚ ዛ ኣገብእ እዚኣ ሲ ቱ ፓርቲሱስ ዕጥቂ ክፈትሕ ክኽእል ኣሎ እሱ እቲ ዓብዪ ቀንዲ ትልዕሊ ኮሪኹን ኣብ በረኻ ለሎማ ህዝቢ ትግራይ እዩ ክሕልል ግባእ ህዝቢ ትግራይ ጠጠው ክብል ግባእ ክልቲኦም ሓይልታት ማለት እዩ ኣሻዓይጡ ችግር የለይ ብሓሳብካ ሰላም እውን ከምፅእ እዚ ተወዚሉ ኣሎ ልዕሊ ኮር እውን ንህዝቢ ተኮይኑ ቱ ንህዝቢ ይኹን ካኢሉ ዝኸደ ሓይሊ እውን ንህዝቢ ተኮይኑ ምንም ልፈላለ ነገር የለይ ስለዚ ኣነ ዝሓሳብ ፅቡቕቲ እያ ግን ኒአኩም ዶ ሕወሓት ሲ ዕጥቂ ተፍትሕዎ ትኽእሉ ኢኹም ኣገብእ ክንብል የሰጋእና ኣገብእ ዕጥቂ ተኮይኑ እኮ ለኣኻ ጥራሕ ተለይኮነስ ልዙዳኛ ልዝመንጎኛ ለኮ ኢለ ፈራርሕ ትመንጎኛ ትዳኛ ትወለኹም ስካበይ ክመፅእ እዩ ዕጥቂ ሓደ ለይተዓጠቀይሲ ሓደ ደፊርና ክንከራኸረ ንኽእል ካልኣይ ትዳኛ ሲ ትልመፀው እግሪ ፅላል ከፍሉ ዳኛ ሳመገር እዩ ለኣይ ዕጥቂ ለይብለይ ወሲኑስ ክነብር ይኽእል ኣገብእ ፅቡቕቲ እንድያ ግን ዕጥቂ ክፈትሕ ኣለዎ ሕወሓት ዕጥቂ ክፈትሕ ክኽእል ኣለዎ ፓርቲ ክኾን ክኽእል ኣለዎ ትመየም ናወና ናብ መጨረሻ ችግርና እውን ንሱ እዩ በቃ እምበይ ምሁራትኮ ሓሳባት ኣቕሪቦም እዮም መዓትኮ ምሁር እኒኦ ትግራይ ግን እዚ ሓይሊ እዚ ሲ ሓሳብ ዝሰምዕ ይኮነ በቃ ብሓይሊ እዩ እንኳን ካልእ ክሰምዕስ ምስኡ ዝነበሮ ባሪሩ እኮ ሓሳባቶም ስርትዎም እዮም